ሰላም ከመይ ትኾኑ ክቡራት ተኸታተልቲ ኣብዛ ሓለፈ ካልኣይ ክፋል ልቦለላዊ ዛንታ ዝተመቕረት ልበቕሪብናልኩም ነርና ሕጂ ድማ ሳልሳይን ናይ መወዳእታ ክፋልን ይስዕብ ሰናይ ምክትታል ብሓንሳብ ሓዲርኩም ትፈልጥሮ ኢላ ተወኪረት እምነትኩዋ ኣይንፈልጥን ተማስዩ ነርኩም ዶ እወ ኣብ ሆቴል ገለ መልሳ ስቕታይ ነይሩ ግዜና መምሳይ ገጹ ስለዘኸደ ብሕልፊ ድማ ዝኒላ ብምንባራ ንዕላል ዝዕድም ባይታ ይነበረን ምናልባት እውን ከም ዝሓለፈ እዋን ጠንጢናት ንኸይትኸይድ ስከፍ ነይረ ንስዋራ ምሳና ክትሓብር ፀዊዕያ ሰለስቴና ተዘራርብና ድማ ድሕሪ ክልተ መዓልቲ ክንራኸብ ተቋፀርና ኣብ ዕለት ቆፅራ ኣብ ትድፊት ስዋራ ዝተሰማማዕናያ ቤት ምግቢ ሰዓት 9 ናይ ንጉ ተራኸብና ኣዋህዲትና ስዋራያ ጽባቐ ስዋራ ወትሩ ዘገርመን ተነበረቆ ኣብ ዛዕሊ እዚኣ ግን ጽቡቕ ገይረ ፈልጣ ከም ዘይነበርኩ ተገንዚበ ንደረታ ሙሉእ ብሙሉእ ዘይከድን ሓሳስ ቀጠልያ ጻዕዳን ናይ ላዕሊ ብቅርጺ ላብራቶ ተጠዋወየ ዝወለደ ካብ ጸሊም ጽልም ጸጉር ርእሳ ናጽነት ዝህባ ዝመስል ረቂቕን ጃንጎ ዓይነቱን ስረ ብዘይከዓ ካልእ ንኽትክደኑ ኣይባሃኩን ልዕሊ ኩሉ ድማ መኻፈቲ ኣባ ምስ ድሙቕ ጸዳል ብርሃን ኣዒንታ ብተምጻት ክጥምተን እምበር ክገልጸን ዝኽእል ኣይኮንኩን ካብ ወይዘሮ ናብ ወይዘሪት ተቐየረት ኮይኑ ተሰሚዑኒ ብዙሕ ዘይትግደስ ክነሳ ኣብ ሽዑ በፂሓ ንግስቲ ቁንጅና ምሳላ እንታይ ኮን ረኺባ ከየበለኒ ተረፈን ከም ወትሩ ውዕውዕ ዘንባላ ንኹነታትና ኣኽብድ ከም ዘበለቶ ተሰማዓኒ እታ እንትርፎ ጽባቐ ርቦና ዘይተዓደለት ወላ ሓንቲ ነገር ዘይግድሳ ትመስል ስዋራ ንሓፍታ ክንዱእ ተገዲሳ ክትከታተላን ናብ ቁም ነገር ክትመርሓን ብምፅዓራ ሚሕር ተደኒቐላየ ትርኢታ ዋዛኣ ኣዘራርባ ብምዕዛብ ከንዱእ ልቦና ክህልዋ ጽበይ ነበርኩን ብገበር ኣይትፍረድ ናብ ዝብል ጥቕሲ ኣብነት ኣብ ስዋራ ርእዮ ኣነ ጋሻት መፃኑ ስለ ዝኾነ ለበይነይ ኮፍ ክብለ ንስኻትኩም ኣዕልሉ ምሳሕ ከዓ ከዋይ በለትና ዝኣመንካ ኣሜን ክምበር ንስኽስ ንሰብ ክትጋብዚ ራህዋያ እናስሓቐስ ተዋዚህታ ካባ ክስባ ተሪፍና ነርና ኣነ ግን ትፈልጥኒ ኺላ ምስ መለሰትላ ተሳሒቐን ብዛዕባ እንታይ ዛረባ ከም ዝነበረ ኣይተረዳእንን ኣይተገደስኩላን እውን ስዋራ ንጉስ ትጽበ ንግስቲ ክትመስል ንበይና ጣውላ ሓዘት ንሕና ድማ ንበይና ካብ ዝሓለፈ ዶ ባዕሉ ክትቅፅል ይበልዋ ሎመኸ ኣይረሳዕከን ዲኻታ እንታይ ገብር ዴና ባኸ ዝመላለስ ዘለኹ እዚ ትዕልም ዘለኹ ከምቲ ስዋራ ዝበለቶ ብዙሓት ከምዚ ከማኺ ደቂ ኣንስትዮ መምሃር እዩ ስለዚ ብጋህዲ ከንዕላ ኣለና ከእምና ይኽእል ዝበልኮ ኣብነታትና ምጻው ከረዳእ ፈተንኩ ኣብ ምንታይ ናበፅሓ ነርና በለትኒ ብዘይ ዝኾነ ካልእ ዝረባ ኣብ ሆቴል ኣማሲኹም ትፈልጥሮ በልክዋ ነክፍረክ በለት ወበለትኒ ካብዚ እንዳሓር እንታይ ለከም ዝሓታ ይፈለጥኩን ስቕምስ በልና ሕጂ ዝለኻየ መልሲ ረኺብካ ዶ በለትኒ ብገጻ ብናይ ፃዕሳ ስምዒት ከዲና ካብ ልበይ እንተዘይኮነኮ ንዓኣ ምእንቲ ከዳዓስ ዝሞህ ክንድትንስ ከተኽብደዮ ዘለኹ ይኮነን ድሓር ከዓ ንመጻኢ ክትምህርቲ ይኸውን እምበር ክትቂርዮ ዘይትኽእል ነገር ምጭናቕ እንታይ ዋጋ ኣለዎ በልክዋ ዘጥፋእኩም ሰጥፋእኩም እንታይ ክመሃር ኣባይ ዝተቆጥዐት ክሳብ ትመስልያ ቃና ዘረባ ኣትሪራቶ ብኣተሓሳስባኺ ሓቂ ክኸውን ይኽእል እዩ ግን እስከ ንገርኒ እንታይ ክትገብር ትኽእሊ ዝገብሮ ስለዘይብለይ እንዲ ኣብዚ ወዲቀ ዘለኹ ግን ከዓ ዝገብሮ የብለይ ለትም ዝብል ኣይኮንኩን ሓንሓነት ምስ ዘይትደለየ ሰብ ክትነብር ምምራፅኪ ብንቡር ኣእምሮ ዝሓሰብኪ ይመስለንን ድሓን ንኩሉ ግዜ ኣለዎ ነዚ ሰብዚ ዝድቅሰሉ ይምሰልካ ሕነ ንኽትፈድዮ ዲኺ ምስኡ ጥራየ ዝነብር ትብል ዘለኺ ሕነ ክፈድድ እየ ዋላስ ክትብል ከላ ቅርሕንቲ ንትንፋሳ የቐልጥፎ ምንባሩ ከስተውዕል ከኣልኩ ወላ እኳ ከንፈራ እንተዘይረምጠጠት ካብ ገጻ ግን ናይ ጭካነ ስምዒት ምንባብ ኣይጸገመንን ራህዋ ነስ ከተማ ይርኪ በሲልኪ እኺ ኣብ ክንዲ በሰላ ክሕዊኺ ጥዕና ዘሎ ህይወት ክትምስርት ተሓስብስ ብጓን ቂምታን ክትቃጸሊ ንዑ ክትስዕዮ ጥራይ ዘለኪ ዘንፃእኒ ገሪፈ ናታ ወገን ኮይነ ናብ ማዕዳ ከም ዘንበልኩ እናተረዳእኒ ዝግስፃ ነይረ ነዚ ክርስዖ ዝገበረ ገይሩ ደቂሱ ክሓድር ንህይወተይ ኣባላሽሞ ቀሲኑ ኣይነበርኒዩ ገለ ክብላና ሓሰብኩ ከለኹ ሓደ ብደገ ዝኣተወ ሰብ ምስ ስዋራ ሰላምታ ክለዋጥ ምስ ረኣኽዎ ኣድህቦይ ናብኡ ጋዕዘ ራህዋ እውን ብኣዒንተይ ተመሪሓ ሓንሳብ ግልጽ በለት እሞ ሓንከትን ስክፍታን ብዘመልክት ምልውዋጥ ገጽ ናባይ ጠመተት ጉልብቱን ዘማዕርጉሉ ባድላ ዝለበሰን እዩ ጽሬቱ ኣቀማቕምኡ ሰላም ኣባህልኡ ወረጃ ሰብኣይ ዝመስል ምስ ስዋራ ኮፍ ድሕሪ ምባሉ ብኡንቡ ዕላል ጀመሩ ኣብ ሓድሕዶም ዝነበረ ጠማምታን ፍሽኽትኦምን ጽቡቕ ገይሮም ከም ዘፋለጡ ይሕብር ነበረ ካብ ክልቲኦም ኣባና ግልጽ ዝብል ይነበረን ምስ ራህዋ ምስ ረኣየቶ ዝኾነቶ ኣተኣሳሲረ እቲ ንዛረበሉ ዝነበርና ሰብ ክኾን ከም ዝኽእል ገመትኩ እዚ ምስ ስዋራ ዘሎ ሰብ ትፈልጥዮ ዲኺ በልክዋን ራህዋ ወፈልጦየ እንታይ ዝኾነ እዩ ነፋለጢና እዚ ንዛረበሉ ዘለና ሰብ ከይከውን ኢለ እንታይ ገብር ኢሉ ናብዚ ክመፅእ ንስዋ ድሓን ናብ ጉዳይና ነቶ ኣብዚ ሕጂ እዋን ምስ ዛዕርክ ዝነበረ ኣብ ከመይ ኩነታት ኣለኺ ካብዚ ቀረባ እዋን እኳ ጠፊኡኒ ዘሎ ዝገበረ ገይሩ ከባይ ተሰዊሩ ዝተረፍ ይመስልዎ ውዒሉ ሓዲሩ ምርካቡ ይተርፎን እዩ ሕጂ እንተትረኽብዮ እንታይ መልክዮ
مستراخبنا ركبلو حج انت تزاربكم انتي فايدالو تغيريو ነገር ግን የለን መስለኒ በነፍሰይን ገንዘቤን ተጻውቶ ስሪላ ካሕርጎ አትስዋራ ብጋር ዛርቦ ዝነበረት ካብ ዜሮ ዝተበገሰ ከም ዘይነበረ መኳዳኣ ሓቂ ምኳኑ ራህዋ በብቁርብ ከተውፅኦ ጀመረት ስዋራ ዓይነ ስድራ ሓጊዛ ኣይ ሓዳራ ገይራ ኢላ ምምራር ኣምበኣር ነታ ስድራ ካብ ዘቋሂዩ ቀንዲ ፀገማት ሓደ ምኳኑ በላሃለይ ወላ እኳ ድሕሪ በዕላ ምንዛዛ መሊሰ ክብርብራ ብዙሕ ዘገድስ እንተዘይነበረ ንስለ ሕቶ ገንዘብ ዳኣ ስለምንታይ በልክዋ ንመናበሪና ዝከውን ስፖር ማርኬት ካረ ወዲኤ ስለ ዘለኹ ንኻለ ምእንቲ ካሪዎ ዕርቡን ምእንቲ ክቦም መልእለይ ምስበለኒ ኣብ ባንክ ካብ ዝነበረን ገንዘብ ሂብዮ ድሓር ንብረት ካብ ደገ እቱ ኣለኹ ኢሉ ወሲዱ ፓይንቲ ተውፅእ ኣለኹ ገለ እንታይ ከዘይመክኒ ዘዋሃለልኩ ወዲኡ ደሞዘይ ከይተረፈ ወርሕና መንጥለ ኢላ ምስ ናይ ሕሩን ገፃ ኣዕረፈት ንሓቅነቱ ዘረጋግፅ ወላ ንእሽቶ ነገር ከይረ ኣኽሪኺ ገንዘብ ክትብዮ ወይ ኣብቲ ዝብለክ ነገራት ምስኡ ክትዋስ ይፈተንክን መንዲ ኣነ كم تنسخات لوز نبركا كم زي كونكو حج كفلت كارو لعل الدناقور دنقورو سلازكونكو حد دنقورو تسعود اللي شغل إلهم زمهارون ولدي كاري جباني حد متالك ملي فترة سب زي بلو درباي نبعتا قرر بلا كاب تشكنن أنا نقفل بزي هو تنقز زربعا ناوشت أتوى كساب كندي كم استقولت بزيادة تسوت أني ننفسها بحن تايو مليئو معرخن دي كم زكاة سلا بتا أبايس تفترة سمعت كقمتو خالكو زني لا أب كم زبالة سمنة إتكلا كم تقول سب زبلو الجوغي رسعيو كرحنتي تحزننا بالكو ترى معرا كبام فتان بعصو من دق تحلف كم نسعر حليفو فركلو زكلا يكونن نقرنا تدمدمه صورك تمزعنا ليت نيروني ساقن مستقاش عمي وقلع الحزاس رساعتنا تمثل نبرت دحرنا يدقايق سلطة رهوا نهلو كنتات كتلوتيو حيل اللكي صباح كل نقر حدش كاونيو تسفقت رايتة تفيل يا كان وترو جرزان ملسي كيتهبني كامل شغل راي بخلقون دحنت توجن تسمعني بزي قدس ملسي هبتنن أما عدينا تأمتكم أبقات أمس ورا عين تقات أمنا برأسي نين أمل كتكبر كلها بدري لها بنسا ودي يكون بلدنا رهوا كساب سوارات الزارب أبطل أنا من برا زي تايت مثلا بحاول سنبادة قلت إله دحر مرأي أتساب مهلون زي مهلون نقطر بقت مثلني نابت سوارا زنبرتوت أولا قلت بلد تسوي عم موبايل وادي بويت أو نبرة وديكم انتقونكم كمسح دقمة سوارا ساعتي عسر تحد مسجبان بلد ساعات مسح قوازي أغلى من لس كلها وكساب زدالو فارس كون ندي بلد النمو نتسب بسمو توعة نحنا بصباحا سانكم بلدتو ما ينقر سبعي قدو كوينو كانت يفو برداي بلن نحرق الكاليتات كن نتيو سلام تقريبو تحوسنا زرزرنا يمكن نتيو كلاتنا عزيتنا رهوا نجرات كاريا زي كلي بال راويت حفتي مسارح تايو كوكو بقى عليلا كان يرمس بلتني اتنقال كدانن حدار زلاسب مقانو فلتكو نمنتاي نتيكون حسبكو سوارا قوم نغرين مستسب تلالي نزلا رأسي نقني قتمس بلكو نساخ أبان نفس خلاليو كمزوم كستاين بلكونكا مسناي تفتاو في الشقطة مقفتني نتأولنا كتمامو جمرات كابت مسراوات أنا ناي سقطان زنتان سمعت كلاقلتنا دويلة مسنبسي كلالي وخلقو نسوون دويلو عزفيتا مسكنني بني حبار علالات كانت أمن تفحفا حيلنا سوارا أمونقوم سانا نخد حقوسكا بسرات حيزل الكامس إيرلقو بحرم ببالا سقط بلتمو أتراوا نجير كيكوات هوني ساربرايز حسبكو فحبي الكليكي توني نابراوات أميتا ملسات تسبيت سللتي انتاي لك نقرو دانا ملست راوا نبس غباو زكيا بسرعة نفكرت فقرن حدارن إلى جمرت سورة سالا أملاقن سالا أكل حاونان كان دما سالا راويتي أو عود بزحنا لنا كل نجر توديو كسابا مرعان عدمكا روحس كما يكور لكم بلوم بلتني نجراتو أصدم مني أبسالستي أبكم زبلسني نجر مبسحمون أحقوسني نخلي جزي دولة روحس كما اليوم راواكم استان حنكتن تراين تزي كوينو ولا حنتي تزاربتن سورة جن بزن تبارك بعتا تخرجين ورأخو تسوأون كمسلو يقني اللي بلني مسكونة تراوان نتاصيره هند بيتا بحصير اوان مخانو نخامنو سلستشجركو انتاي تبلني كم زلخكو ملؤ بملؤ اي تردأنا له بحق ديوكا قبل حدد كوان سوارا حق خيخا جن أملاق حق زنا راويتي دما زربانا سمعا بعلا السلاسلان حسب غيرا أبزور حزيو مرعا راوا بدرا حدد كوا انتاي رأى كم سوارا زبلت كايو مش حد شوت بلن تنحكا هو صبق وريزي جن نجرات مقلطافون يزقر من زلو صباح كل نجر كغيرنا بالكاس لوم ده تغيرو صنح خامس بلتني كمزي اف زي كفته حصان كزارب جمر كوين تسمعوني نتسبايون بعين حتو تمتكو
ورهوا بزح صقمات حليفيا انا ون كيتحللكو تصبئه مسارح ስለዝኮና ብዛዕባ ራዋ ዝፈልጦ እንተነበርኒ እኳ ነዚ ጽሑፍ ክከታተሎ ዝተጸናሕኩ ብዝያዳ ንኽፈልጥ ሓጊዝን እዩ ብዛዕባ እዚ ጉዳይ ድማ ኣዕሚቕና ተዘራሪብና ካብሎም ሒዝና ንነብሮ እምበር ትማሊ ዝሓለፈ ግዜን ዛንታን ምዃኑ ንኽትቀበሎ ተጸጊማ ነይራ ሕጂ ግን ኣብዚ ደረጃ በፂሕና ኣለና ፈጣሪ ከም ተዘራኽበና ይመላኣልና ጥራይ ዝብል ክብል ዝሃዘነ ብሓቂ ባሂሉኒ ግን ነቲ ንልብ ረሃዋ ከብ ሕጉግ ዝረኣኽቦ ቂምታ ብኣጋ ይሃስስ ወይ ጠፍዶ ይኸውን ቂምታ ፈቲካ ተእንግዶ ሕማም እዩ ብዝያዳ ንበዳሊ ዘይኮነ ነተበዳሊ ዝጎድእን ናብ ጥፋት ዝኽብክብን ብምዃኑ ረሃዋ ካብ ውሽጢ ሓፂባ እንተዘያውፅያቶ ነባረ ቐንዛእ ኮይኑ ከይቀፅል ፈርሓለየ እንተ በቲ ግን ረሃዋን በዓል ቤታን ሓደ ውሉድ ኣፍርዮም ብሰላም ስኒትን ይነብሩ ምህላዎም ሩፍታ ዝፈጥር እዩ ክቡራት ተኸታተልትና ልቦለዳዊ ዛንታታት ክበፅሓኩም ነዛ ቻነል ሓደሽቲ ዝኾንኩም ላይክ ሼር ሳብስክራይብ ብምግባር ኣተባብዑና ወድሓንኩም